ካብ ጠቕላላ መሬት ዓለም እቲ ዘይሕረሰሉ ክፋል 23 ሚእታዊት ከም ዝበጽሐ ጸብጻባት ይሕብሩ። መግትኢ እንተ ደኣ ዘይተገይርሉ ሳዕቤኑ ኣዝዩ ክኸብድ እዩ። ካብ ቀንዲ ጠንቂ ምድረ በዳነት ብርሰት ኣግራብ ምዃኑ ይእመን። ኣንጻር ብርሰት ኣግራብ ኩሉ ዓይነት መከላኸሊ ምጥቃም መተካእታ ዘይርከቦ ምርጫ ምዃኑ ኣየካትዕን። ተተካኢ ጸዓት ብፍላይ ከኣ መጎጎ ኣድሓነት ምዝውታር ሓደ ካብቲ ብዙሕ ኣማራጺታት እዩ። ሚኒስትሪ ሕርሻ መጎጎ ኣድሓነት ናብ ኩሉ ኣካል ሕብረተሰብ ንምብጻሕ ሓያል ስራሕ ከካይድ ጸኒሑን ኣሎን። ሎሚ ጥቕምን ረብሓን መጎጎ ኣድሓነት ንኹሉ ርዱእ ካብ ምዃን ሓሊፉ ሓያሎ ዜጋታት በቲ ዓውዲ ክእለትን ሞያን ይውንና ኣለዋ። ናይ ሎሚ ኣውራ ትኹረት ፍረ ጻዕሪ እውን ኣብ መጎጎ ኣድሓነት ዘድሃበ ክኸውን እዩ። ጉዕዞና ናብ ንኡስ ዞባ ሰገነይቲ ምምሕዳር ከባቢ ድግሳ እዩ። ምምሕዳር ከባቢ ድግሳ ኣብ ሰፊሕ ምዕቃብ ሓመድን ማይን ተዋፊሮም ይርከቡ። ጎኒ ጎኒ እቲ ናይ ምግራብ ስርሓት መጎጎ ኣድሓነት ብስፍሓት ንምጥቃም እውን ዝተፈላለየ ሞያዊ ስልጠናታት ወዲቦም ኣብ ምስራሕ ይርከቡ። ነቲ ስራሕ ትቕልሶ ዘላ ክኢላ ናብራ ዕቤት ወይዘሮ ፊዳ ሳልሕ እያ። ሕጂ መጎጎ ድሓነት ንምንታይ ዝዓለመ እዩ እንድሕር ኢልና፣ መጎጎ ድሓነት ሓደ ኣብ ጥዕናዊ መዳይ፣ ካልኣይ ካብ ምብራስ ኣግራብ፣ ምብሕጓግ መሬት ዝመጽእ ሓደጋታት ከምዚ ዘለናዮ እዚ ኣግራብና ሕጂ ይምለስ ኣሎ መስል፣ ጽቡቕ ትርኢት ኣሎ። ግን ከምቲ ቅድም ዝነበሮ እንድሕር ኮይኑ፣ ጥራይ ንምቑራጽ ጥራይ ዝዓለመ፣ ንምፍሓም ጥራይ ኢልካ ክትጓየ እንድሕር ኮይኑ ብጣዕሚ ነቲ ሃገርሲ ኣብ ሓደጋ ምእታው እንድዩ። ሕጂ ገረብ ክትገርብ ዘይከኣልካ ክትቆርጽ ኣነ ሓደጋ እዩ ዝብሎ። ብጣዕሚ ሕማቕ እዩ። ሕጂ ብመንጽር ናቱ መጎጎ ድሓነት ሃልኪ ይብላን። ቁጠባኣ ብጣዕሚ ጽቡቕ፣ ብዕንጸይቲ ጌርካ ዲኻ ክትጥቀም፣ ዕንጸይቲ ግድን ኣይትብልን ኢኻ። ዝኾነ ግፋፍ ምፋፍ ጌርካ ብሓሽር ምሽር ብርሺ ትጥቀመላ እያ። ዝኾነ ነገር ጌርካ ክትጥቀመላ ስለ ትኽእል ንሕና ምርጫና መጎጎ ድሓነት እዩ። መጎጎ ኣድሓነት ከምኡ እውን ዝተመሓየሻ ፎርኖን ምድጃን ምጥቃም ኣብ ዕቃበ ኣግራብን ካልእ ባህርያዊ ነገራትን ከምኡ እውን ምቁጣብ ግዜን ጉልበትን ብቐሊል ዘይጥመት ኣስተዋጽኦ ኣለዋ። መጎጎ ኣድሓነት ብዝግባእን በቲ ክሰርሖ ዝግባእ ዓቐን ምስ ትዳሎ ጥራይ እያ ውጽኢታዊት ትኸውን። ምኽንያቱ ክኢላታት ናይዚ ዓውዲ እቲ ዘድሊ ዓቐን ብዝግባእ ኣስፊሮሞ ስለ ዘለዉ። ኣብ ኣሰራርሓ ጉድለት እንድሕር ሃልዩ ግን ኣኽሰረት እምበር ኣድሓነት ኣይኮነትን። ልዕሊ እቲ ንሓስቦ ወጻኢታት እንድሕር ንገብር ኮይንና ኣድሒንና ማለት ኣይኮነን እዩ። ስለዚ እንታይ ክብል ኢለ እየ፣ ርእዮ ሕጂ እዚ ስፍሓት ናይዚ ተኣሽሙ ክንዲ ምንታይ ክኸውን። ኣብ ታሕቲ ቀዳማይ መደብ ኣሎ፣ ኣብ ካልኣይ መደብ ብሎኬቶ ኣቐሚጥና ኢና ንተክል። እዚ ብሎኬቶ ክነቕምጥ ከለና ክልተ ብሎኬቶ ከምዚ ጌርና ኢና ነቕምጥ። እዚ ቅድሚት ማለት እዩ። ብቅድሚታ 60 ሴንቲሜተር ክትከውን፣ ኣብ ውሽጣ 20 ክትከውን ይግባእ። እታ 20 ብ20 ንላዕሊ እንተደይባ ጉድኣት ክተምጽእ እያ፣ ትስንክል ኣላ ማለት እዩ። እዛ 20 ኣብ ታሕቲ ጌርናያ ዘለና እታ ናይ ውሽጢ መኹባዕቲ ማለት እዩ። 20 ኣብ ታሕቲ፣ ኣብ ላዕሊ ግልህ ኢላ ወጺኣ፣ እቲ ዙርያኣ 54 ኮይኑ ኣብ ቁመታ 18 ንገብር ማለት እዩ። እዚ ጌርና ኣውፂእና ድሓር እቲ ሬተ ዝስከመልና ማለት እዩ፣ መንፊት መግሃር ዝስከመልና ማለት እዩ። ነታ መግሃር፣ እሳ እውን 54 እያ፣ እታ ዲያሜተር ናታ 54 ኮይኑ እተን ነዃላት ናታ 108 ክኾና ኣለወን ማለት እዩ። ኣለዎ መስርሒ ናቱ ፎርም ኣለዎ፣ ብኡ ኢና ነስርሐን ማለት እዩ። እዚ ክንብል ከለና ግን ብዝተረኸበ ሱቕ ኢልካ እንድሕር ኣንኲልካ እቲ ቁፅሩ እንድሕር ኣጓዲልካዮ ጎዲላ ኣላ ማለት እዩ። ትኽክለኛ ኣድሓነት ሰሪሕና ክንብል እንድሕር ኮይና እቲ መንፊት ነዃሉ ክንዲ ምንታይ ይኸውን ኩሉ ክጻረ ኣለዎ። መጎጎ ኣድሓነት ከም ስማ ኣድሓነት እያ። ንምስርሓ ትሓቶ ወጻኢታትን ቀረብ ጥረ ነገራትን በዳሂ ኣይኮነን። ከባቢ ምንጪ መስርሒ መጎጎ ኣድሓነት እዩ። ከምኡ ክንዲ ዝኾነ ብውሑድ ወጻኢታት ዓቢ ረብሓ ዝርከባ፣ ኣብ ጥዕና ብሕልፊ ጽሬትን ከባብን ሰብነትን ዝህልዋ ግደ ዓቢ'ዩ ትብል ወይዘሮ ፊዳ ሳልሕ። እምኒ ኣብ ማንም ቦታ ዝርከብ እምኒ ኣሎ። እምኒ የብልናን ዝበለ ከኣኒ ብሓመድ እውን ይስራሕ እዩ። ኣብ እቲ ብሊኮቲ ኣይንረክብን እንድሕር ኢልና ከኣኒ ብሊኮቲ ብጭቃ ከኣኒ ንምንቃጹ ቁሩብ ግዜ ከይወስደልና እንተዘይኮይኑ ወላ ሓንቲ ጸገም ዘለዎ ነገር ወላ ሓንቲ ብታሽሙ ዝድለ ነገርስ ወላ ሓንቲ የብላን እያ መጎጎ ኣድሓነት። ምሳኻ ብዘሎ ክትጥቀመላ ትኽእል ዓይነት እያ። ሓባራዊ ስራሕ ኣድማዓዊ ውጽኢት እዩ ዝርከቦ። ሕብረት ሓይሊ እዩ። ምምልላእ ከኣ ይፈጥር። ጎደሎነት ይምላእ። ውሕልነት እውን የማዕብል። ንመጎጎ ኣድሓነት ደቂ ኣንስትዮ ብሓባር ምስ ዝሰርሓ ዝያዳ ከድምዓ ስለ ዝኽእላ ብጥርኑፍ ክሰርሓ እያ ትመክር ወይዘሮ ፊዳ ሳልሕ። ኣብ ምንታይ ኣላ እታ ጸገም ቁሩብ ትለይ ምናልባት ኣነ ከም ጸገም ኣይሪኣን እንድየ ከም ባዕለይ ከም ፊዳሲ ኣነ ምስ ጸገም ኣይጽብጽባን እየ። ምናልባት ግን ኣብቲ ናይ ጉልበት ስራሕ ይብላ እየን። ዋ፣ እዚ ሲ ሰብኡት ተዝሰርሕዎ እምበር ንሕና ደኣ ከመይ ጌርና ንሰርሖ ዝብላ ኣይሰኣናን እየን። ጉልበት ታሽዓ ግን ተወዳዲበን ኣብ ሓንቲ ገዛ ሰለስተ ኣርባዕተ ኮይነን እንተሰሪሐን ኣብ ሓንቲ መዓልቲ ኢና ንሰርሕ። በዚ ሕጂ ንኸዶ ዘለና ኣብ መዓልቲ ክልተ ንሰርሕ ኣለና። ክልተ ውድኣት እየን። ስጋዕ ኣብዚኣ ንብል ኣለና። ንውድኣ ኢና ዘለና። እታ መጎጎ ኮፍ ዘይምባልና ተዘይኮይኑ ኩሉ ውዱእ ነገር ኢና ንሰርሕ ዘለና። ያታዊ መጎጎ ኣብ ዝሓለፈ መዋእል ኣብ ልዕሊ ደቂ ኣንስትዮ ዘውረዶ ሃስያ ብቐሊል ዝግለጽ ኣይኮነን። ኣዴታት ካብ ርሑቕ ከባቢታት ዕንጨይቲ ክምእርራ ዝኸፍልኦ ዝነበራ ጸዓት ንማንም ሰብ ብሩህ እዩ። ኣብ ውሽጢ ቤት ዝፍጠር ዝነበረ ትኪ እውን ኣብ ብርሃን ዓይኒ ዓቢ ሃስያ የኸትል ምንባሩ ናይ ትማሊ ታሪኽ እዩ። ዝያዳ ኩሉ ኸኣ ጨና ትኪ ቀልጢፉ ዘይወጽእ፣ ጠንቂ ዝተፈላለየ ምስ ትንፋስ ዝተኣሳሰር ጥዕናዊ ሽግር ምንባሩ እውን ይፍለጥ። እተን ኣብ ስልጠና መጎጎ ኣድሓነት ዝተሳተፋ ደቂ ኣንስትዮ ንትማልን ሎምን ብምንጽጻር ብኸምዚ ይገልጽዎ። እዚ ስራሕ እዚ ብማማ ፊዳ ዝካየድ ዘሎ ናይ ብሓቂ ጽቡቕን ማዕረ ዕድል ዝተዋህብናዮ እዚ ጽቡቕ እዩ። ስራሓት እውን ካብቲ ናይ ቅዲም ዝበለጸ እዩ። ሕጂ ኢና ነስተማቕሮ ዘለና፣ ቅዲምስ ኣየስተማቐርናዮን። ሕጂ ግን እቲ ዝለዓለን ዝተማቐረን ኣድሓነት ብግፋፍ ዝስንከት ብዘይ ኣሸጋሪ ምኽንያት ዕንጨቲ ክህሊ ከይትብል፣ ክወፍር እየ ትብል፣ ገፋጊፍካ ብዝኾነ ቃንጫ ክስንከት እዩ ዝኽእል። እዚ ዕድል እዚ ኸኣ ዝረኸብናዮ ዕድለኛታት ኢና። ድሕሪ ሕጂ እውን ነተን ዝመጻ ዳሕሮት ተማሂርና ንዐአን ንኽንሰርሓለን ሰብ ተስፋ ኢና ማለት እዩ። እዛ ንዕዘባ ዘለና መጎጎ ካብ መጀመርታ ክሳብ ትውድእ መስሪሓም ቀደም ተኸተል ከኣ ትዕመም። ኩሉ ዘድልያ ነገራት ብኣብ ከባቢኣ ዝርከቡ ነገራት እያ ትስራሕ። እዘን ተምሃሮ ሓቢረን ስለ ዝሰርሓ ኣብ ሓደ መዓልቲ ክውድኣ ይኽእላ። ምስራሕ መጎጎ ኣድሓነት ምስ ምግራብ ተሰንዮም ምስ ዝኸዱ ድርብ ረብሓ ኣለዎ። በቲ ሓደ ሃልኪ ዕንጨይቲ የጉድል፣ በቲ ሓደ ድማ ኣግራብና የሰስን። እዘን ክልተ ስራሕ ተሳንየን ምስ ዝኸዳ መሬትና ናብ ንቡር ክንመልሳ ንኽእል ኢና። ሕጂ መጎጎ ኣድሓነት ካብቲ ቅድም ዝነበረ ዕንጨይቲ ሃልኪ ውድኣልና ነይሩ። ሕጂ ግን ዕንጨይቲ ቁጠባ ቃንጫ ገፊፍና ዋላ ቀላጥ በለስ ጌርና ዲና ጣይታና ነውፅእ ብቐሊል ነገር ማለት እዩ። ካብ ዕንጨይቲ ካብ ኦም ምብራስ ንድሕን። መጎጎ ኣድሓነት ከዓ ካብ ኩሉ ካብ ትኪ ንዓኻ እውን ካብ ኩሉ ጥዕናኻ ይሕግዘካ። ምስቲ ናይ ቀደም ከወዳደሮ ከለኹ ቁጠባ ዕንጨይቲ ድዩ ዋላ ምስ መግሃር በቲ መጎጎ እንዳጎርካ በቲ ከዓ ፀብሕኻ ትሰርሕ ኩሉ ብሓፂርሲ ሓዳርካ ተፃፍፍ ማለት እዩ። ሰላምታይ ተቐበሉ ክቡራት ተኸታተልቲ መደብ መኣዛ ፍረ ጻዕሪ። ናይ ሎሚ መደብና ኣብ ኣገባብ ኣካሻሽና ዓደስ ወይ ትምትሞ ብዱባ ዘተኮረ እዩ ክኸውን። እዚ መደብ ኣብ ሓደ እዋን እተመጣጠነ መግቢ ክንረኽበሎም እንኽእል ዓይነት መግቢ እዩ ዘተኩር። ኣብ መወዳእታ ድማ ብክኢላ ስነ መኣዛ መግቢ ተገምጊሙ ርእይቶ ክወሃቦ እዩ። እምበኣርከስ ናብ ኣገባብ ኣሰራርሓ ናይዚ ንሎሚ ኣዳልዮ ዘለኹ ዓይነት መግቢ ቅድሚ ምስጋርና፣ ዱባ ሓደ ካብቶም ቀንዲ ባእታታት ናይዚ ዓይነት መግቢ ስለ ዝኾነ፣ ንዱባ ዝምልከት ሓፈሻዊ ሓቅታት ዝሓዘ ሓጺር መብርሂ ተዳልዩ ኣሎ እሞ፣ ምክትታልኩም ክትቅጽሉ ብኽብሪ ይዕድም። ዱባ ኣብ ሕብሪ ዘርኡ ምርኩስ ብምግባር መበቆሉ ኣብ ጓቲማላ፣ ማእከላይ ሜክሲኮ ወይ ኮሎምቢያ ምዃኑ ይንገር። ተኽሊ ዱባ ብዓቐን፣ ቅርጽን ሕብሪ ናይ ውሽጢ ኣካላቱን ይፈላለ። ካብ ዓሌታት ኣሕምልቲ ኪውከርቢታሽያ ልዑል ምህርትን መኣዛዊ ትሕዝቶን ከምኡውን ከይተበላሸወ ዝነውሐ ግዜ ዝጸንሕ ምዃኑ ተመራጺ ይገብሮ። ዱባ ምንጪ ካሮቲን፣ ሉቴን፣ ዚዛንቲን፣ ኣስኮርቢክ ኣሲድ፣ ፋይቶስትሮል፣ ሰለኒዩም፣ ከምኡውን ከም ጸረ ምጸት ዝፈጥሩ ባእታታት ማለት ኣንቲኦክሲዳንትስ፣ ሊኖሊክ ኣሲድ ኣለዎ። ዱባ ምቁር ጣዕሚ ዘለዎ ምስ በጽሐ ወይ ምስ በሰለ ብጫ ወይ ኣራንሾኒ ሕብሪ ይውንን። ብተወሳኺ ዱባ ብጽሕጊ ቪታሚናት ሲን ኢን፣ ማዕድናት ከም ዚንክ፣ ማግኔዝዩምን ፖታስዩምን ኣብ ኣካላትና ምስ ኣተወ ናብ ቪታሚን ኤ ዝቕየር ቢ ካሮቲንን ሃብታም መኣዛዊ ትሕዝቶ ኣለዎ። ብቪታሚናት ሃብታም ዝኾነ ዱባ ካብ ኮሌስትሮል ናጻ፣ ውሑድ ዓቐን ስብሕን ሶድየምን ይውንን። ጸረ ምጸት ዝፈጥሩ ባእታታት ኣንቲኦክሲዳንትስ ምጉዳል፣ ናይ ምርኣይ ዓቕሚ ምዕባይ፣ ተጸዋርነት ሕማም ምዕባይ፣ ጥዕና ልቢ ምውሓስ፣ ቁመት ጸጉሪ ምትብባዕ፣ ካብ ሕማማት ሽኮርን ጸቕጥን ምክልኻልን ገለ ካብ ዝጥቀሱ ጥዕናዊ ረብሓታት ዱባ እዮም። ዝኸበርኩም ተኸታተልቲ መደብ መኣዛ ፍረ ጻዕሪ፣ ሕጂ ብቐጥታ ናብ ኣገባብ ኣካሻሽና ትምትሞ ወይ ከዓ ዓደስ ብዱባ እየ ከብለኩም። እዚ ቀሪቡ ዘሎ ትሕዝቶን ዓቐንን ንሽዱሽተ ዝኣባላታ ስድራ ዝኣክል ኮይኑ፣ ንስኻትኩም ድማ ዘለኩም ብዝሒ ኣባላት ስድራ ቤት ኣብ ግምት ብምእታው ክትቃንይዎን ከተመዓራርይዎን ትኽእሉ ኢኹም። ሕጂ ከምቲ ኩሉ ግዜ እንሕብሮ ጽሬት ኣደ ጥዕና ስለ ዝኾነት ኣቐዲምና ኩሉ ነገራትና ጽሩይ ክኸውን ክኽእል ኣለዎ። ዱባ ርብዒ ኪሎ፣ ዓደስ ወይ ከዓ ትምትሞ፣ ንሱ እውን ልክዕ ርብዒ ኪሎ ኢና ኣዳሊና ዘለና። ርብዒ ኪሎ ዓደስ ግን ኣዚና ክንሓፅቦ ኣለና፣ ማይ ጌርና ብፅሬት ክሕፀብ ኣለዎ። ኣዚና ክንደጋግሞ ኣለና፣ ማይ ምስ ተሓፀበ ስለ ዝበዝሕ። እዚአን ከዓ ርብዒ ኪሎ እየን። ሽጉርቲ ዝተመትረት ቀሪብና ኣለና። ኮሚደረ ሰለስተ ኮሚደረ ዝተቐጥቀጠ፣ ዝተጠሕነ ፉል፣ በርበረን ጨውን፣ ሽጉርቲ ጻዕዳ፣ ካልእ ከዓ በርበረ ጸሊምን ካሙንን ክንጥቀም ኢና። ቀመማት፣ ዘይቲ እውን ኣዳሊና ኣለና። ሕጂ ብቐጥታ ናብ ምስራሕ ክንኣቱ ኢና። መጀመርያ ክንገብሮ ዝግባአና ኣብዛ ድስትና ዱባን ዓደስን ብሓንሳብ ከነብስሎ ኢና። ዱባን ዓደስን ንርብዒ ኪሎ ዱባን ንርብዒ ኪሎ ዓደስን ብ1 ሊትሮ ማይ ኢና ከነብስሎ ዘለና። ክነብዝሐሉ ይብልናን፣ ምክንያቱ እንተበዚሑ እቲ ማዩ ክበዝሓና እዩ፣ እቲ ፀብሒ ክቐጥነና እዩ ማለት እዩ። እዚኣ ፍርቂ ሊትሮ ማይ ማለት እዩ። በዚኣ ክልተ ገይረ ከብስሎ እየ። እዚኣ ጌርና እንዲያ እንዳበሰለትልና ትጸንሓ። በሲልልና ኣሎ። ዱባን ዓደስን ብማይ ጌርና ዝሰኽተትናዮ። ሕጂ ልክዕ ብኸምዚ ገባብ፣ እቲ ዱባ ኣዝዩ በሲልልና ኣሎ። እቲ ዓደስ እውን ከምኡ። ሕጂ ቅድም ከምዚ ገይረ ክጥሕኖ እየ። እንተደሊና ከዓ ማሽን ክንጥቀም ንኽእል ኢና። ብማሽን ጌርና ክንጥሕኖ ንኽእል ኢና። ንኸይረአ ጠርሽና ተደሊና እቲ ዱባ ብዘለና ዋላ ብብኬሪ ጌርና እውን ጭፍለቕ ጭፍለቕ ኣቢልና ክንጥሕኖ ንኽእል ኢና። ከምዚ ጌርና ማለት እዩ። ሓንሳብ ውርድ ኣቢልና ብኬሪ ጌርና እንተደሊና በዚ ዝገብሮ ዘለኹ ብዝኾነ ጽቡቕ ተጣሒንልና ኣሎ። ጽቡቕ ስለ ዝበሰለ ብጽቡቕ ከዓ ተጣሒኑ። ሕጂ ምስ በሰለ ሽጉርቲ ኣይንቐልውን ኢና። ብላዕሊ ኢና ኩሉ ክነእትወሉ። ሽጉርቲ ኣይንቐልዎን፣ ኮሚደረ እውን ኣይንቐልዎ ኢና። ኩሉ እዚ ስፔዛና ብላዕሊ እቲና ኢና ከነወሃህዶ። ምክንያቱ ካብ ምቕላው ንወፅእ ኢና ዘለና። ምቕላው ኣብ ጥዕናና ካልእ ጉድኣት ስለ ዘስዕብ ዘሎ፣ እቲ መኣዛ ናይቲ መግቢ እውን ስለ ዝጠፍእ ክቕሎ የብሉን። ክወሃሃድን ክበስልን ጥራሕ እዩ ዘለዎ። ስለዚ መጀመርያ ሽጉርቲ ክእትወሉ እየ። ኮሚደረ፣ በርበረ ሓንቲ ማንካ ጣውላ ልክዕ በዚኣ ይገብር ኣለኹ፣ ወይ ብኣ ንመረዳእታ ክትከውን። ጨው ከም ዝደለናዮ፣ ዓቐን ናይ ጨው ኩሉ ግዜ ከምቲ ንሕና ንደልየና ንገብር። ኣነ በዛ ንእሽተይ ማንካ ተጠቒመ ዘለኹ። ሽጉርቲ ጻዕዳ ሓንቲ ማንካ ጣውላ፣ ዘይቲ ክልተ ማንካ በዚኣ። ፒናት እውን ስለ ንገብረሉ ዘይቲ ክበዝሕ የብሉን። ፒናት ክልተ ማንካ። ሕጂ ተሪፈናና ዘለዋ ካሙንን በርበረ ጸሊም። በርበረ ጸሊም ሓደ ማንካ ዘይመልአ ናይ ጣውላ ማለት እዩ። እዛ መዐቀኒተይ ከማያ። ካሙን ከዓ ከምኡ ሓንቲ ማንካ ጣውላ ከይመልአት። እዚኣ መዐቀኒትና ከምዛ ትርእይዋ ዘለኹም ዕሙቕ ኢላ ሓንቲ ማንካ ጣውላ ደይትመልእ እያ። ኣብ መወዳእታ እዚ ኩሉ ቀመማት እቲና ሃነን ዝብል መግቢ ሰሪሕና ኣለና። ዱባን ዓደስን፣ ፒናት ስለ ዝኣተዎ ኣዝዩ እዩ ዝልወጥ። እቲ መቐረቱ ብጣዕሚ እዩ ዝልውጦ። ብዘይካ እቲ ዝህበና ጥዕናዊ ረብሓ ነቲ መቐረቱ ከዓ ኣዝዩ ይልውጦ ማለት እዩ። ኩሉ እዚ ቀመማ ዝገበርናዮ ነናቱ ጣዕምን ነናቱ ሽታን ስለ ዘለዎ ከዓ ኣዝዩ ምዑዝ ዝኾነ ሽታ ፈጢርልና ኣሎ እዚ መግብና። እቲ ዓቐን ናይቲ ማይ ከዓ ስለ ዝሓለናሉ እቲ መግብና ሓፊስ ኣሎ። ዘብሰልናሉ ነቲ ዓደስን ነቲ ዱባን ማይ እንተዝበዝሖ ነይሩ ከይቀጥነካ ክትብል ክዘውቀኻ እቲ መኣዛዊ ትሕዝቶ ከዓ ክኸደካ እዩ ማለት እዩ። ስለዚ ንዕኡ ማዕረ ክተምፅኦ ክትክእል ኣለካ። ንርብዒ ዓደስን ንርብዒ ዱባን ብ1 ሊትሮ ማይ ኣብሲልና ኣለና። ማይ ከየእተና ሕጂ በቲ መብሰሊኡ ጌርና እኾልና ጥሒናዮ ብኸምዚ ኣገባብ ንሰርሓ ኣለና። ሕጂ እዚኣ ሓንሳብ ክሳብ ትወሃሃድ ጥራሕ ኢና ንፅበ፣ ምክንያቱ በሲሉ እዩ እቲ መግብና ድሮ። እዚኣ ዓደስን ዱባን ብኸምዚ ኣገባብ ኣዳሊናያ ዘለና። ንሽዱሽተ ዝኣባላታ ስድራ ቤት ክትምግበልና ትኽእል። ኣዝያ ፅቡቕ ተወሃሂዳትልና ኣላ። ጠቕጠቕ እንዳበለ ብጣዕሚ ፅቡቕ ኮይኑ በሲልልና ኣሎ። እዚ መግብና ቀትሪ ይኹን ምሳሕ ወይ እውን ምሸት ድራር ክንጥቀመሉ ንኽእል። ብዘለና ከዓ ብእንጀራ ወይ እውን ብባኒ ክንምገቦ ንኽእል። ሕጂ ንሽዱሽተ ዝኸውን መመገቢ ከምፅአ ንሽዱሽተ ሰባት ክቐርበሎም እየ። ሕጂ መግብና ተዳልዩ ስለ ዘሎ ኣዝዩ ጥዑም ሽታ እዩ ዘለዎ። ኣፍካ ሃዋ ሃዋ ይመልስ። ኩሉ እቲ ቀመማት ተወሃሂዱ ብጣዕሚ ምዑዝ ሽታ ከም ዝህልዎ ገይርልና ኣሎ ነዚ መግብና። መግቢ መጀመርያ ሽትኡ ክጥዕመካ እዩ ዘለዎ። እንድሕር ደስ ኢልካ እቲ ሽትኡ ፀኒሑ ከዓ ዓይንኻ ይስሕበካ፣ ሽዑ ደስ እንዳበለካ ትምገቦ። ሓቀይ ምሽ? ሕጂ ወዲእና ኣለና። ንሽዱሽተ ሰባት ዝኣክል ኣዳሊና ኣለና። ብሓባር ደሞ ንጥዓሞ። መግብኻ ከዓ ኩሉ ግዜ ሰራሒ ፀብሒ ባዕላ ከይጠዓመት ከተውፅእ የብላን መግባ። ኩሉ እቲ መግብስ ከምዚ ይጠፋፍኣካ እዩ። ዓደስ እዩ ወይ ከዓ ዱባ እዩ ክትብሎስ ኣይትኽእልን ኢኻ። በቲ ፉል ይመፀካ፣ ናይ ፉል መቐረት ኣሎ፣ ናይ ዓደስ፣ ናይ ዱባ፣ ኩሉ ምስ ተወሃሃደ ምስቲ ቀመማት ካልእ ዓይነት ጣዕሚ እዩ ዝፈጥር። ብጣዕሚ ኣዝዩ ጥዑም እዩ ዝኸውን። ነዚ ይመስል ዝዳሊናዮ ዘለና። ንመኣዛዊ ትሕዝትኡን ንጥዕናዊ ረብሓታቱን ኣመልኪቱ ከዓ ክኢላ ስነ መኣዛዊ መግቢ ክህበና እዩ መብርሂ። ናብኡ ንከታተል። ብወገነይ ኣነ ኣብዚ ወዲአ ኣለኹ። ዝመፅእ ካልእ ትሕዝቶ ሒዘልኩም ክሳብ ዝቐርብ ሰላም ቅነ። ሕጂ ግን ንቐደም በሉ። ጥዑም። እዛ መኣዲ ብቅድሜና ዘላ ዓደስ ምስ ዱባ እያ። ኣብ ሰለስተ መኣዛዊ ትሕዝቶ ሒዛ ዓቒፋ ትርከብ። ቀዳማይ ናይ ሓይሊ ክኾኑ ከለዉ፣ ካልኣይ ቫይታሚንስ እዮም፣ ሳልሳይ ድማ ሚነራልስ ይኾኑ። ናይ ሓይሊ ክንርኢ ከለና ካርቦሃይድሬት 21 ግራም ኣለና፣ ፕሮቲን 7 ግራም፣ ስብሒ ድማ 17 ግራም። እዚ ብጠቕላላ 273 ኪሎ ካሎሪስ ሒዝና ይርከብ። ብዘይካ ሓይሊ ድማ እዚ መኣዲ እዚ ንምምስራሕ ኣካላት ካብ ዝደቐቐ ዋህዮ ክሳዕ ዝዓበየ ኣካላት ይጠቕሙ። ካልኣይ ክንርኢ ከለና ቫይታሚንስ እዮም። ቫይታሚንስ ኣብ ክልተ ይምቀሉ፣ ማይ ዝሓቁን ኣብ ስብሒ ዝሓቁን። ዝበዝሐ ኣብዛ መኣዲ እዚኣ ዘለና ካብ ማይ ዝሓቁ ቫይታሚን ሲ ክርከበልና ከሎ፣ ካብ ኣብ ስብሒ ዝሓቁ ከዓ ቫይታሚን ኤ ሒዝና ይርከብ። እቶም ካልኦት እውን ብመጠኑ ኣብዛ መኣዲ እዚኣ ይርከቡ ማለት እዩ። ሳልሳይ ሚነራልስ እዮም። ሚነራልስ ከም በዓል ካልሽየም፣ ማግኔዝየም ንኣዕፃፅምቲ ንምምስራሕ ዝጠቕሙ፣ ሶድየም፣ ፖታሽየም፣ እዚኦም ድማ ኣብ ቀጢን መዓንጣ ንምፅወት ናይ መግቢ ናብ ሰራውር ደም ዝጠቕሙና፣ ኣይሮን ድማ ዝበዝሐ ሒዝና ይርከብ። እዚ መቋሰይ ሒዘዮ ዘለኹ ድማ ባኒ ስገም እዩ። ባኒ ስገም ብዘይካ እቲ ዝህበና ሓይሊ ካልእ ጥቕሚ ከዓ ኣለዎ። እሱ ከዓ ጭሕጊ ሒዙ ይርከብ። እዚ ጭሕጊ እዚ መግቢ ኣብ ቀጢን መዓንጣ ኮነ ኣብ ገፊሕ መዓንጣ መግቢ ብፅቡቕ ከም ዝንቀሳቐስ ይገብር። ብዘይካ ንሱ ከዓ ንሓደ ኣብ ሚዛን ንምጉዳል ዝምድብ ዘሎ ሰብ እዚ ኣትዩ ከምዚ ዓይነት ባኒ ብምምጋብ ቀልጢፉ ዕጋበት ይፈጥረሉ። እንጀራ ቀይሕ ጣፍ ብዘይካ እቲ ሓይሊ ዝህበና ካልእ ድማ ሓፂን ሒዙ ይርከብ። ሓፂን ድማ ኣብ ኣካላትና ምስ ኣተወ ምስ ደም ተሓዊሱ ምስ ሂሞግሎቢን ዝበሃል ኣካል ተሓዊሱ ንኦክስጅን ዝበሃል ንሕና ነስተንፍሶ ካብ ጸጉሪ ርእስና ክሳዕ ጽፍሪ እግርና ጽቡቕ ናይ ምንቅስቓስ ከም ዝህልወና ይገብር።